ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ካብ ዝሓለፈ ጀሚርና ፍርቱና ትብል ልብ ወለድ ዛንታ ብኣልጌና ወልደማርያም ዝተደርሰት ናባኹም ነብላ ከም ዘለና ይፍለጥ። ንሎሚ ካልኣይ ክፋላ ኢና ከነቕርበልኩም። ዝኸበርኩም ሰማዕትና፣ ላይክ፣ ኮመንት፣ ሼር፣ ሳብስክራይብ ካብ ምግባር ድሕር ኣይትበሉ። ኣብታ ኮመንት ዌልካም ወላ ተልኩምና ንዓና ኣዝያ ኣኸልቲ እያ። ናትና ኮመንት ንዓኹም ድማ የቐኒልና እትብል እያ። እሞ ኣብ ዝሓለፈ ቀዳማይ ክፋል ዛንታና እስክንድር ትምህርቱ ዛዚሙ ኣብ ሓደ ቤት ትምህርቲ ናይ ባዮሎጂ መምህር ከም ዝኾነ፣ ብዳይሬክተር ተመሪሑ ድማ ኣብ ሓንቲ ክፍሊ ኣትዩ ምስ ተምሃሮ ከም ዝተላለየ፣ ንተምሃሮ ኣስማትኩም ንገሩኒ እንዳበለ እንከሎ ድማ ከም ኣጋጣሚ ንዓይኑ እትስሕብ ጓል ከም ዝጠመተ፣ ስማ ድማ ፍርቱና ከም ዝበሃል፣ ኣስኔት ብወገና ቴሌፎና ስለ ዝተበላሸወታ ንኸተዕርያ ኢላ ናብ ሓደ ቴክኒሻን ከም ዝወሰደታ፣ እቲ ቴክኒሻን ድማ ጆን ዝበሃል ከም ዝኾነ፣ ሞባይላ ከተዕሪ ናብኡ ምስ ከደት ድማ ዕላል ከም ዝኸፈቱን ዕላሉ ደስ ከም ዝበላ፣ ጆን እውን ብተመሳሳሊ ናይ ኣስየት ዕላል ደስ ከም ዝበሎ፣ ካልኣይ ግዜ ዕላላ ክደግም ስለ ዝመረጸ ድማ እታ ሞባይል ከም ዘይተዓረየትን ጽባሕ ክትምለሶ ድማ ከም ዝሓተታ ኢና ተኸታቲልና ነርና። ኣብ መወዳእታ እቶም ሰለስተ ኣዕሩኽ ማለት ቴክኒሻን ጆን፣ እስክንድር ከምኡውን በዓል ድኳል ሚካኤለ ተራኺቦም እናዕለሉ ከለዉ መምህርና ከመይ ከም ዝረኸቦ ሓቲቶሞ ነይሮም። እስክንድር ድማ ኣብቲ ክላስ መልኣኽ ናይ ፍቕሪ ዓሊቡ ከም ዝጸንሖም ነጊርዎም ነይሩ። ካልኣይ ክፋል ተኸታታሊት ልቢ ወለድ ዛንታ ፍርቱና ትስዕብ። ብዝተኻእለካ መጠን ንፍቕሪ ከተስሕቖ እምበር ከተኾርዮ የብልካን። ሰማይ ብግመ ተሸፊኑ ጻዕዳ ጋቢ ዝተጎልበበ መሰለ። ውጽኢት ናይቲ ግመ ዛሕሊ ክወድቕ ተራእየ። እቲ ኣብታ ንግሆ ዝነበረ ዛሕሊ ስጋ ሓሊፉ ኣብ ዓጽሚ ዝኣቱ ደፋር ኣስሓይታ እዩ ነይሩ። እቶም ናብ ትምህርቶም ዝኸዱ ዝነበሩ ተምሃሮ ኣንገብጊቦም ክነፍሩ ክሳብ ዝደልዩ እዮም ኮይኖም። ዋላ እኳ መብዛሕትኦም ክዳውንቲ ደራሪቦም እንተመጹ፣ ነቲ ደፋር ዛሕሊ ዝከላኸል ግን ኣይነበረን። ፍርቱናን ሃናን ሓንቲ ጉጅለ ካብቶም ንቤት ትምህርቱ ዝጓዓዙ ዝነበሩ ተምሃሮ እየን። እቲ ዛሕሊ ከናፍረን ዝቖለፈን ክመስላ ክዘራረባ ኣይተሰምዓን። ንዘስተውዓለለን ዝተኾራረያ እየን ዝመስላ። ቁሪ ዘኳረየን መሓዙት። ንመምህር እስክንድር ከመይ ረኺብክዮ? ድሕሪ ዝተወሰነ እዋን ሃና ናብ መሓዛኣ ዝቐንዐ ሕቶ ሰው ኣበለት። ነቲ ስሓይታ ብዕላል ከተረሳስዖ ዝወጠነት እያ ትመስል። ኣብ ሓደ ክፍሊ ዘመሃራ መሓዙትን ኮፍ መባህልትን እየን። ምሕዝነተን ናይ ዓመታት መሰረት ዝገበረ ዱልዱል ዝምድና እዩ ክበሃል ይከኣል። ዋ፣ ኣበሃህላኺ ተረዳእንን ሃኒ። ብስያፍ እናጠመተታ መለሰት ፍርቱና። ዛሕሊ ዝመንቀሊኡ ሃፋ ካብ ኣፋ ይወጽእ ነበረ። ስለምንታይ ብዛዕባ መምህር እስክንድር ከም ዝሓተተታ ኣይተረድኣን። ኣብ ሓደ ነጥቢ ገለ ዘይንቡር ነገር ተፈጢሩ ከይከውን ስግኣት ኣሕደረት። እዋ፣ ኣነ ሰሰሪቑ ክጥምተኪ ተዓዚበ ኣለኹ። ኣብ ኣዒንቱ ዝንበብ መልእኽቲ ከይህልዎ ኢለ ፉርቲ ሓፍተይ። ዝተሰምዓ ተዛረበት። እቲ ሓድሽ መምህር ኣብ ልዕሊ መሓዛኣ ዘንጸባረቖ ስምዒት ምስ ፍትወት ሓጠቕ ኣቢልዋ እዩ። ብተፈጥሮኣ ንነገራት ኣዳቒቕካ ናይ ምዕዛብ ተውህቦ ኣለዋ። ድሓር ከኣ እታ ጽሕዲ ቢዘን ትመስል መሓዛኣ ኣብ ኣዒንቲ ኣወዳት ብቐሊሉ ከም እትወድቕ ኣጥዕያ ትፈልጥ ሰብ እያ። እቲ ሓድሽ መምህር እንተጠመታ ዘገርም ነገር ኣይኮነን ንሃና። ሃና፣ ሕጂ እውን ኣይተረድኣንን። ንጹር መግለጺ ደለየት ፍርቱና። ዋላ እኳ ብገለ ኣንፈት ተረዲኣታ እንተነበረት፣ እኹል ኮይኑ ግን ኣይተሰምዓን። ብኾን ድኾን ዝህነጽ ርድኢት ናይ ሓደጋን ትዕዝብትን ቀጽሪ ገይራ እያ ትሓስቦ። ክትዛረብ እንተኾይና፣ መጀመርታ ነቲ ጉዳይ ብግቡእ ክትርድኦ ከም ዘለዋ እያ ትኣምን። ምናልባት እቲ መሓዛኣ ኣልዒላቶ ዝነበረት ኣርእስቲ ተነቃፊ እዩ ነይሩ። ዋ፣ ቁንጅና ፍቕሪ ሸሚትሉ ከይከውን እየ። ብዘይ ስክፍታ ደርጓሓቶ። ምእማታ ንፍርቱና ካብ ዘይተረድኣ ምድርጓሕ ከም ኣማራጺ ሓሰበቶ። ዋ፣ ሃና፣ መምህር እኳ እዩ። ፍርቱና ሰንበደት። እቲ ሓድሽ መምህር ሰሰሪቑ ክጥምታ ንሳ እውን ኣቕሊባ እያ። ሰሰሪቓ ትጥምቶ ምንባራ እውን ኣይትርስዕን እያ። ዋላ እኳ ዘረባ ሃና ኣብ ገለ ኣጋጣሚ ቅንዕና ክህልዎ ዝኽእል እንተኾነ፣ እቲ ግዜ ሽዑ ከም ዘይከውን እያ ትኣምን። ፍቕሪ ብሓንቲ ቆላሕታ ዝዕንብብ ተኽሊ ኣይኮነን። እንተ ዓንቢቡ ግን ሃነይነይታ ጥራይ እዩ፣ በለት ብልባ። ዋ፣ ፍቕሪ ብፍቓድ ዝእቶ ትካል ኣይኮነን። ኢንጂነር ኩን መምህር፣ ፍቕሪ ንኹልኻ ብማዕረ እዩ ዝብጽሓካ ፉርቲ። ፈጣሪ ንፍቕርን ግዜን ጥራይ እዩ ብማዕረ ዓዲሉና፣ በለት ሃና። ዋ፣ ዋርድያን ዶክተርን ዝመዓራረየሉ ኣጋጣሚ እንተሎ፣ ፍቕሪ ምስትምቓር ጥራይ እዩ ዝብል ዘረባ ሰሚዓ ምንባራ ትዝ እናበላ። እንድዒ ጓለይ፣ ኣነስ ኣየስተውዓልኩሉን። ፍርቱና ዝበለቶ እዩ ነይሩ። ኣብቲ ሃና ዘበጋገሰቶ ሓሳብ እንታይ ርእይቶ ከም ዝህልዋ እውን ኣይፈለጠትን። ጓል 17 ዓመት ጎርዞ እያ። ብዛዕባ ፍቕርን ጾታዊ ዝምድናታትን ትፈልጦ ውሑድ እዩ። ፍቕሪ ሪኣ እንተኾይና፣ ኣብ ትዕዘቦም ፊልምታት ወይ እውን እትሰምዖም ደርፍታት ጥራይ እዩ። ከተስተውዕሊ እምበር ኣለኪ ፍርቱና። ፍቕሪ ዝቕበሎ እንተዘይረኺቡ ቀልጢፉ ዝምለስ ህዉኽ ጋሻ ክኸውን ይኽእል እዩ። ፍቕሪ መጺኡ ልብኻ ረጊጥካዮ እንተጸኒሕካ፣ ክኹሪ እውን ተኽእሎ ኣሎ። ኣብ ስምዒት ኣትያ ተዛረበት ሃና። ዋ፣ ብዝተኻእለካ መጠን ንፍቕሪ ከተስሕቖ እምበር ከተኾርዮ የብልካን፣ በለት ብልባ። ዋ፣ ኣታ ሃና፣ ውደ ውደ እባ ኣይተብልዮ። ንዘረባ ሃና ዝጻረር ቃላት ካብ ልሳን ፍርቱና ተሰምዐ። ብታህዋኽ ኣብ ዝቕለስ ጸወታ ህላውነታ ክተረጋግጽ ኣይደለየትን። ዓለም ኣብ ህድኣት እዩ መቐረታ እዛ ጓለይ። ንዓለም ብኹሉ ሸነኻታ መታን ክትፈልጥያ ዝግ በሊ፣ ዝብል ዘረባ ኣቦኣ ዘኪራ ኣስተማቐረቶ። ዋ፣ ፍርቱና፣ ፍቕሪ ከም ኣውቶቡስ መጸበዪ ፌርማታ የብሉን። ሓንሳብ ዝሓለፈካ ፍቕሪ ዘይክምለስ ይኽእል እዩ። ምናልባት እውን ሓንሳብ ሕቖኡ ዝሃበካ ፍቕሪ እውን ንጻውዒትካ ዝኸውን እዝኒ ዘይክህልዎ ተኽእሎ ኣሎ። ሃና ክሳብ ክንዲ ምንታይ እዋናዊ ዘረባ ትዛረብ ነይራ ኣይመርመረቶን። መሓዛኣ ሸለል ኢላ ክትሓልፎ ዘይብላ ፍቕሪ ከም ዝመጽኣ እትግምት። ካብ ልሳን ፍርቱና ዝመጸ ግብረ መልሲ ኣይነበረን። እታ ምልክዕቲ ጎርዞ ኣብ ናይ በይና ዓለም ዝገሸት ክትመስል ኣብ ዝንታ ኣተወት። በቲ ሃና ዘበገሰቶ ሓሳብ ልባ ክረግኣላ ኣይከኣለን። ነቲ ገዛውቲ ፋልመይቲ እዋን እያ ትረግጾ ነይራ። ዝነበረቶ ከባቢ ዕዳጋ ዓርቢ፣ ከባቢ እንዳ ጶስጣ እዩ። ሞባይላ ሕሳብ ስለ ዝወደአት፣ ካርድ ክትዕድግ ናብ ድኳን ኣቋመተት። ኣብ ቀንዲ ጽርግያ ድኳን ስለ ዘይረኣየት፣ ዕላማኣ ቀልጢፋ ኣይሃረመትን። ድሕሪ ካልኢታት ግና ሓሳብ ልባ ሰሚሩላ ብሓደ ኣንጎሎ ምስ ተጠውየት፣ ሓንቲ ድኳን ረኣየት። እታ ድኳን ካብኣ ገለ ሜትሮታት ርሒቓ እያ ነይራ። ኣብ ከባቢኣ ካልእ ኣማራጺ ክኾና ዝኽእል ቅርብ ዝበለ ድኳን ስለ ዘይነበረ፣ ኣእጋራ ኣመራሪሓ ናብኣ ተበገሰት። ናብታ ድኳን ምስ ኣተወት፣ ሓደ ጽልም ዝበለ ጉልብት ወዲ እዩ ጸኒሕዋ። ኣብ ፈለማ እንታይ ከም ትብል ጠፍኣ። ናብቲ በዓል ድኳን ዝቐንዐ ዘረባ ከተዳሉ ነይርዋ። መምጽኢኣ ረሲዓ ኣብ ትዕዝብቲ ከይትኣቱ ስክፍታ ዓሰላ። ናይ 55 ካርድ ይህሉ ዶ? ኣዒንታ ናብ ገጹ ከይኣሰረት ሓተተቶ። ዝህባ መልሲ እንታይ ከም ዝኸውን ከይፈለጠት ቦርስኣ ክትፍትሽ ጀመረት። ካብ ቦርስኣ መዐደጊ ካርድ ዝውዕል ገንዘብ እያ ከተውጽእ ደልያ። ኖ ኖ ዝሓፍተይ፣ ናይ 55 እኮ ሕጂ ወዲእና፣ ናይ 110 ግን ኣለና። ተመቕሊሉ ሓበራ። ክምስ እናበለ እዩ ዝዛረብ ነይሩ። ክምስታ በዓል ድኳን ንዓዳጊ ምሕሻሽ ዘወልፍ ከኒና እዩ። ብልቡ ዝሃቦ መግለጺ እዩ ነይሩ። ግደ ሓቂ እውን ምስ ሕብሪ ግርጻኑ ዝሳነ ቀለም በረድ ዝሓዘ ኣስናን እዩ ነይርዎ። ክምስታ ቋንቋ እንተ ነይሩ ኣስናኑ ልሳን ኮይኑ ነበረ። እውይ፣ ንዓይ ደኣ 75 ናቕፋ ጥራይ እንድዩ ዘለኒ። ብርቡሽ መንፈስ ተዛረበት። ኣብ ቦርስኣ ሃሰው ኢላ ብህጹጽ ክትድውል ስለ ዝደለየት እያ ተጨኒቓ። እሞ ናይ ጎደና ካርድ ኣለካ ዶ? ካልእ ኣማራጺ ፈጠረት። ኖ ኖ፣ ናይ ጎደና ካርድ ኣይንሕዝን ኢና። ምቕሉልነቱ ዛጊት ኣይጠፍኣን። ኣዒንቱ ኣብ ምስሊ እታ ጎርዞ ኣሲሩ ብኣተክሮ ክዕዘባ ጀመረ። ዓይኒ ትሓጽብ መልክዐኛ እያ ነይራ። ዋላ እኳ ሓጻር እንተነበረት፣ ቁንጅናኣ ግና ይሽፍነላ እዩ። ጽብቕቲ ጓል ዘአንገደ ድኳን ብሩኽ መዓልቲ እዩ ዝውዕል፣ በለ ምስ ውሽጡ። እታ ጎርዞ ንዘረባ እቲ በዓል ድኳን ሰሚዓ ተጸወገት። ጽዋግኣ ግና ነቲ በዓል ድኳን ዘነጻጸረ ኣይነበረን። ኪኖዚ ኣብቲ ድኳን ግዜ ከተጥፍእ ኣይመረጸትን። ካብኡ ወጺኣ ካልእ ዕድላት ንምፍጣር ካብቲ ድኳን ክትወጽእ ኣንፈታ ገልበጠት። መን ሽምኪ? ሚካኤል ጸዋዓ። ነቲ ዕድል ክጥቀመሉ ደልዩ ነበረ። ቆንጆ ኣብ ከባቢኻ ተዘንብያ መልኣኽ ፍቕሪ ክበጽሓካ ይመጽእ ምህላው ዘመልክት እዩ፣ በለ ምስ ውሽጡ። ምስ መልኣኽ ፍቕሪ ክበኣስ ኣይደለየን። እዚኣ ትመስል ቆንጆ ክትከይድ ምግዳፍን ንመልኣኽ ፍቕሪ ኢዱ ምስባርን ሓደ ኮይኑ ዝስምዖ እዩ ነይሩ። ኣሃ! ኣብ ኣፍ ደገ ኮይና ኣንፈታ ናብኡ ጠምዚዛ ክዛረብ ተጸበየቶ። እንኪ፣ እንኪ እዚ። ናይ 110 ካርድ መዚዙ ክህባ ኢዱ ሰደደ። ነታ ካርድ ብኽሳርኡ ክህባ እሞ መላለዪ ዝኾነ ኣጋጣሚ ክፈጥር እዩ ሓሳቡ። ንጽቡቓት ሓለፋ ምግባር ናብ መንገዲ ልቢ ዝወስድ ዝዓበየ ጎደና ምኽታል እዩ ዝብል እምንቶ ነይርዎ። እሞ እኹል ገንዘብ የብለይን ማለትሲ? ሃንደበት ሃጠመት። ብኹነታት እቲ በዓል ድኳን ተገሪማ እያ። እኹል ቁንጅና ግን ኣለኪ። ንጽብቕቲ ሓለፋ ምግባር ጽድቂ እንተኾይኑ ክፍትኖ ኢለ እየ እዛ ካርድ ዝህበኪ ዘለኹ። ክምስታ ሓዊሱ ተዛረበ። ብዋጋ ሓንቲ ካርድ ምስ ጽብቕቲ ጓል ክላለ ዝሓስብ ዝነበረ መንእሰይ እዩ። ቴንኪዩ ድሕሪ ምባል ካብ ልባ ሰሓቐት። ሕንቲኽቲኽ ዘበልካያ እያ ትመስል። ምስ ሰሓቓ ኣብ ምዕጉርታ ዝፍጠር ጥንቧቕ ንጽባቐኣ ቁንጅና ደሪቡሉ ነበረ። እውይ፣ በል የቐንየለይ፣ ማርታ ኸኣ እበሃል። ስሒቓ ምስ ወደአት ናብኡ ቀሪባ ነታ ካርድ ድሕሪ ምቕባል ዝበለቶ እዩ ነይሩ። ኣነ ድማ ሚካኤል እበሃል፣ ማይክ በለኒ ግን። ንሱ እውን ስሙ ኣላለያ። እሞ እንታይ ደኣ እየ ክኽሕስ? ዝገበረላ ሓለፋ ብዘይ ዕላማ ዘይምንባሩ ተረዲኣ ጠየቐቶ። ዋእ፣ እዚ ዶ ጠፊእኪ? ኣብ ዝጠዓመኪ ሻሂ ተስቲና ደሓን፣ በለ ሚካኤለ። እሞ ቁጽሪ ሞባይልካ ዶ ክወስድ? ዋእ፣ እዚ ዶ እንታይ ሕቶ ደሊኽሉ? ጠዋሊ። ኣብ ናይ ዕረፍቲ ክፍለ ግዜ እዩ። መምህር እስክንድር ኣብ ጣውልኡ ተቐሚጡ ይረአ። ከም ሓድሽ መምህር መጠን ምስ ነባራት መማህራን ሌላ ስለ ዘይነበሮ በይኑ እዩ ኮፍ ዝብል። ኣብ ሓሳብ ዝኣተወ እዩ ዝመስል። ካብታ ንፍርቱና ዝረኣየላ ዕለት ንደሓር ኣብ ህይወቱ ገለ ለውጥታት ተራእዮም እዮም። ብዙሕ ካብ ሓሳባቱ ፍርቱና ጠቀስ ካብ ምዃን ኣይተዓግቱን። ኣብ ፋልማይ ናይ መምህርና ተመክሮኡ ከምዚ ክገጥሞ ኣይተጸበየን። ብተመሃሪት ከምኡ ምዃን ገበን ገይሩ እዩ ዝሓስቦ ነይሩ። መምህር! ናብኡ ዘነጻጸረ ድምጺ ምስ ሰምዐ ካብ ሓሳብ ተበራበረ። ኣዒንቱ ሓሴን ከይኮና ተጠራጠረ። እታ ዝጸውዓቶ ተመሃሪት እታ ንውሽጡ ሕዛእቲ ገይራቶ ዝነበረት ፍርቱና እያ ነይራ። ምናልባት ኣብ ናይ ቀትሪ ሕልሚ ይሕምብስ ከይህሉ ተጠራጠረ። ብመጀመርታ ኣብ ትዕዝብቲ ከይኣቱ ንነብሱ ከዳልዋን ስምዒታቱ ክውሕጥን ምስ ነብሱ ተረዳድአ። ናይ ውሽጡ ኣብ ውሽጡ ገይሩ መምህር ኮይኑ ክቐርባ ከም ዘለዎ ወሰነ። "እንታይ ክሰምዓኪ?" ናብ ኣዒንታ ጠመተ። ኣብ ኣዒንታ ዕንቂ ዘጥፍአ እዩ ዝመስል። "ጥራዘይ ክትእርመለይ መምህር።" ነብሪ ዝጽውዕ ጥዑም ደሃይ ካብ ልሳን ፍርቱና በሪሩ ናብ ኣእዛን እስክንድር ሓኾረ። ስምዒታት ፍርቱና ስክፍታን ስግኣትን ዝቕልሶም ስምዒታት እዮም ነይሮም። ምስ ሃና ብዛዕባ እዚ መምህር ዘዕልልኦ ዕላል ገና ካብ ዝኽራ ኣይተመንቆሰን። "ንምንታይ ኣብ ግዜኡ ዘይትእርምዮ?" ዋላ እኳ ከም መምህር መጠን ትርር ክብል እንተፈተነ፣ ሓሳብ ልቡ ግና ኣይሰመረሉን። ብመልክዕቲ ተምሃሪቱ ዝሰዓር ዝነበረ መምህር እዩ። "ኣይወዳእክዎን ነይረ መምህር።" ግብረ መልሲ ሂባ ክትጥምቶ ፈተነት። ንሱ እውን ይጥምታ ስለ ዝነበረ ዓይኒ ንዓይኒ ተጋጠሙ። ጠመተኣ ክትቅጽል ትብዓት ኣይነበራን። ኣዒንታ ሰይራ ናብ ባይታ ጠመተት። ልባ ንኣፍ ልባ በሲዓ ክትወፅእ ዝደለየት ክትመስል ካብን ናብን ተናጠረት። ኣብ ውሽጣ ዝተኣጉደ ሓዊ ከም ዘሎ ክትርዳእ ኣይተጸገመትን። ብምንታይ ከም ዝጠፍእ ዘይትፈልጦ ሓዊ። "ሃበ በሊ ጥራዝኪ።" ንጥራዛ ተቐቢሉ ክሪኦ ጀመረ። ነቲ ኣብ ውሽጡ ከም ርባሽ ቆልዓ ዘሽከርክር ዝነበረ ፍቕሪ መን ከም ዝርእየሉ ግዳ ኣይፈለጠን። "ቧ፣ ንፍቕሪ ኸ መምህር ኣለዎ ድዩ ደቀይ?" ንገዛእ ርእሱ ሓተተ። የግዳ ዘዕግብ መልሲ ረኸበን። ፍርቱና መምህራ ጥራዝ ክእርመላ እንከሎ ትጥምቶ ነበረት። ሃና ሓቃ ክትከውን ከም እትኽእል ሓሰበት። ፍቕሪ ከም ኣውቶቡስ መጸበዪ ፌርማታ የብሉ እንድያ ዝበለት ሃና? ፍቕሪ ፌርማታ ተዘይብሉ ደኣ ኣበይ ኮይና ክትጽበዮ? ወረ መዓስ እዩ ዝመጽእ? በለት ምስ ውሽጣ። የግዳ መልሲ ክትረኽበሉ ትኽእል ኣይነበረትን። "ከምኡ ትድገሚ ኢኺ፣ ሕራይ ዶ ፍርቱና?" ኣሪሙ ምስ ወድአ ብሓውሲ ምሕጽንታ ተዛረበ። ናብቲ ምልኩዕ ገጻ እውን ጠመተ። ብኣዒንቱ መልእኽቲ ናይ ምትሕልላፍ ውጥን ዝነበሮ እዩ ዝመስል። "ሕራይ መምህር ኣይደግምን እየ።" ተሰናቢታቶ ኸደት። ቆንጆ ኣብ ከባቢኻ ተዘንብያ መልኣኽ ፍቕሪ ክበጽሓካ ይመጽእ ምህላው ዘበስር ኣጋጣሚ እዩ። ዝኸበርኩምን ዝኸበርክንን ተኸታተልቲ ልቢ ወለድ ዛንታ ፍርቱና፣ ካልኣይ ክፋል ዛንታና ኣብዚ ክትዛዘም እያ። ሳልሳይ ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። ስለምክትታልኩም ነመስግን። ሰሰናዩ።